ምስጢር ልዑል ርእሰ ምትእምማን። ብዛዕባ ርእሰ ተኣማንነት፣ ኮንፊደንስ፣ ማንም ሰብ ዘይነግረካ ነገር እንታይ ምዃኑ ትፈልጥ ዶ? ርእሰ ተኣማንነት ከምቲ ንስኻ ትሓስቦ ኣይኮነን። ደረትካ ነፊሕካ ናብ ሓደ ክፍሊ ምእታው ማለት ኣይኮነን። ኣብ ቅድሚ መስትያት እትለማመዶ ናይ ሓሶት ፍሽኽታ እውን ኣይኮነን። ማንም ሰብ ውሽጥኻ ከይርእዮ ኢልካ መዓልታዊ እትገብሮ ማስክ እውን ኣይኮነን። ናይ ብሓቂ ርእሰ ተኣማንነት፣ እቲ ዘይሰዓር ርእሰ ተኣማንነት፣ ካልእ ፍጹም ዝተፈልየ ነገር እዩ። እታ እተሕምም ሓቂ ግን እዚኣ እያ። መብዛሕትኹም የብልኩምን። ዝተኣማመንኩም መሲልኩም ትንቀሳቐሱ ትኾኑ። ግን ብሓቂ ብሓንቲ ንእሽቶ ነቐፌታ ጥራይ ክትፈርሱ ትኽእሉ ኢኹም። ብሓንቲ ኣይፋል ዝብል ቃል ጥራይ ንኹሉ ነገር ኣብ ሕቶ እተእትዉ ኢኹም። ብሓንቲ ሕማቕ መዓልቲ ጥራይ መንነትኩም ክትስሕቱ ትኽእሉ ኢኹም። ሓደ ነገር ክሓተካ፣ ንርእስኻ ሓቀኛ ኹን። መጨረሻ ግዜ ሓደ ሰብ ብዛዕባኻ ገለ ንእሽቶ ነገር ተዛሪቡ፣ ምናልባት እውን ትርጉም ዘይብሉ ቃል ኮይኑ፣ መዓልቲ ምሉእ ዘባላሸወልካ መዓስ እዩ? መጨረሻ ግዜ ስልኪ ርኢኻ፣ ሓንቲ መልእኽቲ ኣንቢብካ፣ ከብድኻ ዝተሓቕነሉ መዓስ እዩ? ካብ ሓደ ዕላል ወጺእካ ዝተበሃሃልካዮ ነፍሲ ወከፍ ቃል እናደጋገምካ፣ ከመይ ተሰሚዕዎ ይኸውን እናበልካ ንርእስኻ ዘሰቀቕካሉ መዓስ እዩ? እዚ ተኣማንነት ኣይኮነን። እዚ ንመንፈስካ ንምድሓን፣ ሳርቫይቫል፣ ዝገብሮ ቃልሲ እዩ። ንነዊሕ እዋን ክትቃለስ ስለ ዝጸናሕካ፣ ብሓቂ ምንባር እንታይ ማለት ምዃኑ ረሲዕካዮ ኣለኻ። እቲ ሓቀኛ ኩነት ከምዚ እዩ። መላእ መንነትካ ኣብ ርእይቶ ካልኦት ሰባት ኢኻ መስሪትካዮ። ነፍሲ ወከፍ ንግሆ ክትትስእ ከለኻ፣ ምስ ገዛእ ርእስኻ ኣይኮንካን እትዘራረብ። ንኻልኦት ኢኻ እትፍትሽ። ፖስት ዝገበርክዎ ፎቶ ላይክ ገይሮሞ ዶ? መልእኽተይ መሊሶምለይ ዶ? ሰባት ንፉዕ፣ መልክዐኛ ወይ ዕዉት ገይሮም ይርእዩኒ ዶ? ንርእስኻ ናብ ፓፔት ቀይርካያ ኣለኻ። ገመድካ ድማ ንኹሉ ሰብ ሂብካዮ ኣለኻ። እቲ ዝኸፍአ ክፋል ድማ ከምኡ ትገብር ከም ዘለኻ እውን ኣይተስተውዕልን ኢኻ። ኣዝዩ ልሙድ ስለ ዝኾነ ህይወት ከምዚ ኮይና እያ ትስምዓካ። ኩሉ ሰብ ከምዚ ዝነብር ይመስለካ። ኩሉ ግዜ ንሰባት ክትጥዕሞም ትጽዕር፣ ንርእስኻ ትቐያይር፣ ብነፍሲ ወከፍ ንእሽቶ ነገር ትናወጽ። ግን ኩሉ ሰብ ከምኡ ኣይኮነን። ሕጂ እውን እንተኾነ ካባኻ ትሑት ዓቕሚ ዘለዎም፣ ከማኻ ክእለት ዘይብሎም፣ ግን ኣብዛ ዓለም ፍጹም ዘይትንከፉ ኣንታቻብል ኮይኖም ዝነብሩ ሰባት ኣለዉ። ዕቡያት ስለ ዝኾኑ ኣይኮነን፣ ወይ ግዲ ስለ ዘይብሎም ኣይኮነን። ግን ንስኻ ዘይረኸብካዮ ነገር ረኺቦም ኣለዉ። ንሳቶም ንኹሉ ነገር ግብረ መልሲ ከም ዘይወሃብ፣ ሪኣክት ቱ ናቲንግ፣ ተማሂሮም እዮም። እስኪ ሕሰበሉ። ንኹሉ ነገር ግብረ መልሲ ዘይምሃብ ማለት እንታይ ማለት እዩ? ዘይከኣል ይመስል። ምኽንያቱ መላእ ህይወትካ ሓደ ነገር፣ ግብረ መልሲ፣ ሪኣክሽን እዩ። ሓደ ሰብ እንተንዒቑካ ትሓርቕ፣ ሓደ ሰብ እንተነጺጉካ ትናወጽ። ንስኻ እናተቓለስካ ሓደ ሰብ እንተተዓዊቱ ትቐንእ። ኩሉ ግዜ ኣብ ግብረ መልሲ ኢኻ ዘለኻ። ብግዳማዊ ሓይልታት ድማ ናብ ኩሉ ትጉተት ኣለኻ። ስለዚ ድማ ደኺምካ ኣለኻ። ብጣዕሚ ኢኻ ደኺምካ። ሰባት እንታይ ይብሉ ኢልካ ምጭናቕ ሰልክዩካ። ንርእስኻ ምጥርጣር ሰልክዩካ። ኩሉ ግዜ እኹል ኣይኮንኩን ዝብል ስምዒት መሊኡካ። ዝገበርካ እኳ እንተገበርካ፣ ሓደ ሰብ ኣብ ሓደ ቦታ ክፈርደካ ስለ ዝኾነ ትርጉም ዘይብሉ ኮይኑ ይስምዓካ። እዚ ስምዒት እዚ ይርድኣኒ እዩ። ምኽንያቱ ኣነ እውን ከማኻ ነይረ። እቲ ቅድሚ ዕላል ንኽንደይ ግዜ ዝለማመዶ ዝነበርኩ ሰብ ስለ ዝዝክር። እቲ ምሸት ደቂሰ ንቅድሚ 3 ዓመት ዝነበሩ ፍጻመታት እናደጋገምኩ ንርእሰይ ዘሳቕዮ ዝነበርኩ ይዝከረኒ። ኩሉ ግዜ መስትያት ዝርኢ ዝነበርኩ ሰብኣዊ መልክዕ ስለ ዝደለኹ ኣይኮንኩን። ግን ሰባት እቲ ናይ ሓቂ መንነተይ ርእዮም ዋጋ ከይህቡኒ ስለ ዝፈርሕኩ እዩ። እቲ ንኹሉ ነገር ዝቐየረለይ ህሞት መዓስ ከም ዝነበረ ክነግረካ። ፍጹም ዝኾንኩሉ ህሞት ኣይነበረን። ዓቢ ዓወት ዘመዝገብኩሉ ወይ ኩሉ ሰብ ዝፈተወሉ ግዜ ኣይነበረን። ሓደ ብጣዕሚ ቀሊል ነገር ዝተረዳእኩሉ ህሞት እዩ ነይሩ። ዋላ ሓደ ነገር ትርጉም ከም ዘይብሉ ተረዳእኩ። እቲ ርእይቶ፣ እቲ ፍርዲ፣ እቲ ማእለያ ዘይብሉ ናይ ኣእምሮ ስቓይ፣ ኩሉ ኣብ ውሽጢ ርእሰይ ጥራይ እዩ ዝፍጠር ነይሩ። እቲ ዝነብረሉ ዝነበርኩ ቤት ማእሰርቲ ባዕለይ ዝሃነጽክዎ እዩ። ነፍሲ ወከፍ ሓጺን፣ ነፍሲ ወከፍ መቖለፊ፣ ነፍሲ ወከፍ ሰንሰለት ባዕለይ እየ ገይረዮ። እቲ ዝገርም ድማ፣ እቲ ማዕጾ ኮቶ ተቖሊፉ ኣይፈልጥን። ግን መብዛሕትኦም ሰባት ዝጋገዩሉ ነጥቢ ኣሎ። ፍጹም ነገር ግብረ መልሲ ኣይትሃብ ክበሃል ከሎ፣ ድንዙዝ ኩን፣ ግዲ ኣይሃሉኻ፣ ወይ ማንም ከይሃስየካ ዓቢ መንደቕ ስራሕ ማለት ይመስሎም። እዚ ግን ተኣማንነት ኣይኮነን። እዚ ምሕባእ እዩ። እዚ ካልእ መልክዕ ፍርዲ እዩ። ናይ ሓቂ ርእሰ ተኣማንነት ማለት ግዲ ዘይምግዳፍ ማለት ኣይኮነን። ኣብ ዝግብኦ ነገር ጥራይ ዓሚቕ ተገዳስነት ስለ ዘለካ፣ እቲ ዘይጠቅም ነገር ኣብ ልዕሌኻ ሓይሊ ከም ዝስእን ምግባር ማለት እዩ። መሰረት መንነትካ ብጽኑዕ ምህናጽ ናይ ሰባት ማዕበል ንመሰረትካ ከም ዘየናውጾ ምግባር እዩ። እስከ ሓደ ነገር ክነግረካ። ሓደ እዋን ኣብ ሓደ ኣኼባ ንርእሰይ ብጣዕሚ ዘሕፈርኩሉ ግዜ ነይሩ። ዝኾነ ነገር ኣምሊቐ፣ ቃላት ጠፊኡኒ፣ ኣብ ገጾም ድማ እቲ ናይ ፍርዲ ስምዒት ይርእዮ ነይረ። ካብቲ ኣኼባ ወጺኤ ኣብ ማኪናይ ኮፍ ኢለ ድማ ከምቲ ልሙድ ንርእሰይ ክወቅስን ክረግምን ጀሚረ። ደጋጊመ ይዝክሮ ነይረ። ብድሕሪኡ ግን ገለ ነገር ተቐየረ። ብሓይሊ ዘይኮነ፣ ኣብ ኣእምሮይ ከም ሕሹኽ ዝበለ ድምጺ መጺኡኒ። እስኪ ሕጂ እንተዘቋርጾኸ? ነዚ ህሞት እዚ ካብ ዝግብኦ ንላዕሊ ሓይሊ እንተዘይህቦኸ? ነፍሲ ወከፍ ንእሽቶ ነገር ንዋጋኻ ክውስኖ እንተዘይፈቒደኸ? እዚ እዩ ነይሩ እቲ መጀመርያ ብልጭታ። ርእሰ ተኣማንነት ማለት ፍጹም ምዃን ዘይኮነስ፣ ፍጹም ዘይኮነ ነገር ከጋጥም ከሎ ዘይትናወጽ ምዃን ምዃኑ ተረዳእኩ። እቲ ጉዳይ ብዛዕባ ዘይትነቓነቕ ምዃን እዩ። ከምኡ ኣብ ዘይትኾነሉ እዋን እኳ ጉዳይ ፈጺምካ ዘይምውዳቕ ኣይኮነን። ጉዳይ ምውዳቕ ግናኸ እቲ ውድቀት ናብ ውሽጣዊ መንነትካ ከይኣቱ ምክልኻል እዩ። ኩሉ ሰብ ክፈትወካ ማለት ኣይኮነን። እቲ ጉዳይ ኣብ ርእሰ ተኣማንነትካ ክሳብ ክንደይ ጽኑዕ ምዃን እዩ። ግናኸ ናብኡ ምብጻሕ ንሱ እዩ እቲ ጉዕዞ። ቀሊል ድማ ኣይኮነን። ምኽንያቱ ሕጂ ወልፊ ሒዝካ ኣሎ። ናይ ተቐባልነት ወልፊ፣ ናይ ምስጋና ወልፊ፣ ነታ ንእሽቶ ዶፓሚን ትበሃል ናይ ሓንጎል ስምዒት ወልፊ ኮይኑካ ኣሎ። እታ ሰብ ላይክ ክገብረልካ ከሎ፣ ንኽዳንካ ክንእዶ ከሎ፣ ወይ ጽቡቕ ትሰርሕ ኣለኻ ክብለካ ከሎ ትረኽባ። ከም ዝኾነ ወልፊ ድማ እዚ ነገር እዚ ቀስ እናበለ ይቐትለካ ኣሎ። ነቲ ተቐባልነት ክደሊ በብግዚኡ ክትምርምር ከለኻ፣ የድልየኒ እዩ ዝብል እምነት ኣብ ውሽጥኻ ተስርጽ ኣለኻ። ንሰባት ንምሕጓስ ክትብል ንባዕልኻ ክትቅየር ከለኻ፣ እቲ ናይ ሓቂ መንነትካ ተቐባልነት ከም ዘይብሉ ንርእስኻ ትምህራ ኣለኻ። ንርእይቶ ሰባት ምላሽ ክትህብ ከለኻ ድማ፣ ሰላምካ ንዓታቶም ኣረኪብካያ ኣለኻ። እቲ ጨካን ሓቂ ግና እዚ እዩ። ማንም ሰብ ክሰምዖ ዘይደሊ። መብዛሕትኦም እቶም ብርእይቶኦም እትጭነቐሎም ሰባት ብዛዕባኻ እኳ ኣይሓስቡን እዮም። ንሳቶም ንባዕሎም ንስኻ እንታይ ትሓስበሎም ኢሎም ብጭንቀት ተታሒዞም እዮም ዘለዉ። ኩሉ ሰብ ኣብ ናይ ገዛእ ርእሱ ኣእምሮ ተዓጽዩ ንፍርዲ ሰባት እናፈርሐ እዩ ዝነብር። እቲ ዘገርም ድማ ኩሎም ንሓድሕዶም ይፈራረዱ ኣለዉ። ክትርእዮ ከለኻ ጽላለ እዩ። ኩሉ ሰብ መስትያት ሒዙ ኣብ ቅድሚ ካልእ ሰብ ዝቖመ ይመስል። ተቐባልነት ዘለዎ ሰብ ኮይኑ ክረአ እናተጸበየ። እቶም ብርቱዕ ርእሰ ተኣማንነት ዘለዎም ሰባት እንታይ ከም ዝተረድኡ ትፈልጥ ዶ? እቲ ጸወታ እዚ ከም ዘይሰዓሩ ተረዲእዎም ኣሎ። ኣብዚ ዓወት የለን። ንኹሉ ሰብ ከተሐጉስ እንተፈቲንካ፣ ንማንም ከተሐጉስ ኣይትኽእልን ኢኻ፣ ንርእስኻ እኳ ከይተረፈ። ንኹሉ ሰብ ኩሉ ክትኮነሉ እንተፈቲንካ፣ ንርእስኻ ባዶ ከተትርፋ ኢኻ። እቲ እንኮ መውጽኢ መንገዲ እቲ ጸወታ ጠቕሊልካ ምቁራጽ እዩ። ግን እቲ ፍርሒ ኣብዚ እዩ ዝፍጠር። ምኽንያቱ ነቲ ጸወታ ከተቋርጾ ከለኻ፣ ነቲ ግብረ መልሲ ክትሓድጎ ከለኻ፣ ግዳማዊ ሓይልታት ንውሽጣዊ ኩነታትካ ክቆጻጸርዎ ምፍቃድ ከተቋርጽ ከለኻ፣ ምስ ገዛእ ርእስኻ ክትገጣጠም ከለኻ፣ ንመብዛሕትኡ ሰብ ድማ እዚ ካብ ኩሉ ዘፍርሆ ነገር እዩ። ማንም ዘይርእየካ እንተኾይኑ፣ ንስኻ መን ኢኻ? ሰብ ክትምስጥ፣ ክትውክል ወይ ናይ ሰብ ተቐባልነት ክትደሊ ኣብ ዘይብልካ እዋን መን ኢኻ? መብዛሕትኦም ሰባት መንነቶም ኣይፈልጡን እዮም። ንነዊሕ እዋን ክዋስኡ ስለ ዝጸንሑ ረሲዖሞ እዮም። እዚ እዩ እቲ ክንዛረበሉ ዘለና ቃንዛ። እቲ ንርእስኻ ዘይምፍላጥ ዘምጽኦ መሪር ቃንዛ። ንዓመታት፣ ምናልባት ንዓሰርተታት ዓመታት ንኽትድሕን፣ ንኽትፍቀር ወይ ተቐባልነት ንኽትረክብ ክትብል ክኸውን ኣለኒ ዝበልካዮ መንነት ክትለብስ ጸኒሕካ። ኣብ መወዳእታ ግን ንስኻ ብሓቂ መን ምዃንካ ከም ዘይትፈልጥ ክትርዳእ ከለኻ እዩ። ኣብዚ ሕጂ እዋን ዘለኻዮ ኩነታት ይርድኣኒ እዩ። ንገሌኹም ይትንክፈኩም ከም ዘሎ ይፈልጥ እየ። እቲ ኣብ ኣፍልብኹም ዘሎ ጸቕጥታት፣ እቲ ብዛዕባ እዩ ዝዛረብ ዘሎ ዝብል ናይ ውሽጥኹም ድምጺ ሓቅኹም ኢኹም። ምኽንያቱ ኣነ እውን ከማኹም ነበርኩ። ምኽንያቱ መብዛሕትኡ ሰብ ከማኹም እዩ። ኩሉ ተስተኻኺሉለይ እዩ እናበሉ ይንቀሳቐሱ፣ ውሽጦም ግን ይፈራርስ። ብሰንኪ እቲ ደረት ዘይብሉ ትጽቢት ካብ ሰባት፣ መዓልታዊ ካብ መንነቶም ቁርጽራጽ እናጥፍኡ ይነብሩ ኣለዉ። ካልኦት ሰባት ዓቢ ስምዒት ክስምዖም ክትብል ንርእስኻ ተንእሳ ኣለኻ። ብርሃንካ ተጥፍእ ኣለኻ። ንኸይትንጸግ ክትብል ኣብ ውሑስ ቦታ ጥራይ ክትጻወት ከለኻ፣ በዚ መስርሕ እዚ ድማ እቲ ክትኮኖ ዝግብኣካ ዝነበረ መንነትካ መንፈስ ኮይኑ ተሪፉ። ግን እዚ ክትርድኦ የድሊ። እታ ክትኮና እትፈርሃ መንነትካ፣ እታ ዓው ዝበለት፣ ፍልይቲ፣ መጠኑ ዝሓለፈት፣ ዓቢ ሕልሚ ዘለዋ፣ ንሳ ብፍጹም ጌጋ የብላን። ንሳ ክትእረም ዘለዋ ነገር ኣይኮነትን። ንሳ እያ እቲ ሓቂ። ነታ ሓቀኛ፣ ነታ መንነት ክትዓብጣ ዝጸናሕካሉ መዓልታት ብውሽጥኻ ትመውት ነይርካ። እቲ ትደልዮ ዘለኻ ርእሰ ተኣማንነት ኣብ ደገ የለን። ኣብ ፍጹም ኣካል፣ ጽቡቕ ስራሕ፣ ጥዑይ ዝምድና። ፍጹም ኣካል፣ ጥዑይ ስራሕ፣ ጥዑይ ዝምድና ወይ ብዝሒ ሰዓብቲ፣ ፎሎወርስ ኣይኮነን ዘሎ። ኩሉ ሰብ ክፈትወካ ምግባር ወይ ንተጠራጠርቲ ጌጋ ምዃኖም ምምስካር እውን ኣይኮነን። እቲ ምስጢር ምእንቲ ናይ ካልኦት ሰባት ምቾት ክትብል ንገዛእ ርእስኻ ካብ ምግዳዕ ክትቁጠብ ከለኻ እዩ። መዓልታዊ ክንደይ ጸዓት ከተጥፍእ ከም እትውዕል ሕሰብ። ሰባት ንዓኻ ዘለዎም ኣረኣእያ ንምቁጽጻር ፍጹም ቴክስት ምጽሓፍ፣ ትኽክለኛ ጽቡቕ ክዳን ምምራጽ፣ ትኽክለኛ ቃላት ምዝራብ፣ ኩሉ ነገር ብልክዕ ትኽክል ክኸውን ትጽዕር። እዚ ግን ዘድክምን ዘይቅጽልን እዩ። ኣብ መንጎ እቲ ጉዕዞ ድማ እቲ ቀንዲ ዕላማ ጠፊኡካ፣ እቲ ክትግደሰሉ ዘለካ እንኮ ሰብ ንስኻ ጥራይ ምዃኑ ረሲዕካዮ። እቲ ኣገዳሲ ተቐባልነት ናይ ገዛእ ርእስኻ ጥራይ ምዃኑ ረሲዕካዮ። እኹል ንምዃን ኩሉ ዘድልየካ ነገር ሒዝካ ከም ዝተወለድካ ረሲዕካዮ። እዚ እዩ እቲ ምንቃሕ። እዚ እዩ እቲ ዘይትዕወተሉ ጸወታ ትጻወት ከም ዝነበርካ እትግንዘበሉ ግዜ። ንኽትንስእ ተባሂሎም ዝተዳለዉ ሕግታት ትስዕብ ከም ዝነበርካ እትፈልጠሉ ግዜ። ካብቶም ከማኻ ዝጠፍኡ ሰባት ተቐባልነት ትደሊ ከም ዝነበርካ እትርድኣሉ ግዜ። እቲ ናብ ዘይሕከኽ ናይ ገዛእ ርእሰ ምትእምማን ዝወስድ መንገዲ ኣብ ልዕሊ መንነትካ ተወሳኺ ነገር ምድራብ ኣይኮነን። የግዳስ ኩሉ እቲ ንስኻ ዘይኮነ ነገራት ቀንጢጥካ ምድርባይ እዩ። እዚ ምቕንጣጥ እዚ ድማ ልኡም መስርሕ ኣይኮነን። እዚ ብርኩት መጽሓፍ እትጽሕፈሉን ብሃንደበት እትሓውየሉን ናይ መወዳእታ ሰሙን ስልጠና ኣይኮነን። እዚ ምፍራስ እዩ። ነቲ ዝሃነጽካዮ ኩሉ፣ ነቲ መከላኸሊ ሜላታትካ፣ ነቲ ዝለበስካዮ ማስክታት፣ ነቲ ተጠንቂቕካ ዘጥረኻዮ ናይ ምስሉይነት መንነትካ ብትብዓት ምፍራስ እዩ። ምኽንያቱ ሓደ ሰብ ዘይነግረካ ምስጢር ለውጢ እዚ እዩ። ለውጢ ምቹእ ኣይኮነን፣ ጽቡቕ መልክዕ እውን የብሉን። ጸሓይ ክትዓርብ ከላ ብዝመጸካ ናይ ኣእምሮ ብርሃን ጥራይ ዝፍጠር ኣይኮነን። ለውጢ ኣብ ጸልማት እዩ ዝፍጠር። ካብ ርእስኻ እትሃድመሉ ቦታ ምስ ዝሰኣን፣ ምስ ነብስኻ ጥራይ ክትተርፍ ከለኻ እዩ ዝፍጠር። ለውጢ ዝመጽእ ካብ ምስምሳትካ ሰልኪኻ ኣብቲ ዝነበርካዮ ናይ ምጽናሕ ስቓይ ካብ እትነብር ነቲ ናይ ለውጢ ስቓይ ክትገጥሞ ምስ እትመርጽ እዩ። ስለዚ ተዳሊኻ ዲኻ? ብሓቂ ነቲ ስራሕ ክትሰርሖ ድሉው ዲኻ? ወይስ ንሓጺር ግዜ ዘነቓቕሕ ሞቲቬሽናል ሃይ ስምዒት ጥራይ ኢኻ እትደሊ ዘለኻ? እቲ ንሰለስተ መዓልቲ ጸኒሑ ናብ ናይ ቀደም ልማድካ ዝመልሰካ ናይ ምንቕቓሕ መዘዝ ድዩ ዝደፍኣካ ዘሎ? ኣነ ንዓኻ ጽቡቕ ንኽስምዓካ ኣይኮንኩን መጺኤ። ሓቂ ክነግረካ እዩ ዕላማይ። እቲ ሓቂ ድማ ዘይናወጽ ርእሰ ተኣማንነት ምህናጽ። ቅድሚ ሕጂ ኮንካዮ ዘይትፈልጥ ሰብ ክትከውን ክትሕተት ኢኻ። ቅድሚ ሕጂ ኣተግቢርካዮ ዘይትፈልጥ ናይ ስነ ስርዓት ዲሲፕሊን ደረጃ ይሓተካ እዩ። መዓልታዊ ዘይምቹእ ውሳኔታት ክትወስድ ይሓተካ። መብዛሕትኡ ሰብ ድማ እዚ ኣይገብሮን እዩ። መብዛሕትኡ ሰብ ነዚ ጽሑፍ እዚ ከንብቦ እዩ። ንሓጺር ግዜ ክነቓቓሕ እዩ። ድሕሪኡ ግን ናብቲ ካብ ሰባት ተፈላጥነት ንምርካብ ስልኩ ዝፍትሸሉ ልማዱ ክምለስ እዩ። እንደገና ኣብ ኩሉ ዝርርባቱ ክጭነቕን ክመራመርን ክጅምር እዩ። ሰላሙ ብሰባት ክውሰን ክፈቅድ እዩ። ንስኻ ግን ክሳብ ሕጂ ምሳይ ኣለኻ። ኣብ ውሽጥኻ ዝተፈልየ ነገር ኣሎ። ከምዚ ኢልካ ክትቅጽል ከም ዘይትኽእል ዝነግረካ ድምጺ ኣሎ። ስለዚ እዚ ነገር ብጭቡጥ ከመይ ከም ዝሰርሕ ከርእየካ እየ። እቲ ቀዳማይ ክትርድኦ ዘለካ ነገር፣ ርእሰ ተኣማንነት ክሳብ ዝመጸካ እትጽበዮ ስምዒት ኣይኮነን። የግዳስ ነቲ ስምዒት ሰጊርካ እትወስዶ ውሳነ እዩ። መዓልታዊ ንግሆ ክትትስእ ከለኻ ትውስን። ሎሚ ክብረይ ኣብ ዋጋ ዕዳጋ ኣየእቱን እየ ኢልካ ትውስን። ሎሚ ከምቲ ዘለኽዎ ብምሉእ ዓቕመይ ብዘይ ቅሬታ ክቐርብ እየ። ዝመጸ ይምጻእ ኢልካ ትውስን። ኣብ ናብራ እዚ እንታይ ማለት እዩ? ሓቂ ክትዛረብ ከለኻ ኣእዳውካ እናንቀጥቀጣ ክትዛረብ ከለኻ ማለት እዩ። ልብኻ እናሃረመ ዶብካ ከተኽብር ከለኻ ማለት እዩ። ኩሉ ኣካላትካ መልሲ ሂቦም ዶ? ፈትዮሞ ዶ? ተቐባልነት ኣለኒ ዶ? ኢሉ ክጭነቕ ከሎ ንስኻ ግን ስቕ ኢልካ ከም ዘይርኣኻ ክትዕገስ ከለኻ ማለት እዩ። ምስቲ ዘይጥዑም ስምዒት ትቕመጥ፣ ነቲ ጭንቀት እናኣተንፈስካ ተሕልፎ፣ ከይተቖጻጸርካ ግና ክህሉ ትፈቕደሉ። እዚ እቲ ስነ ስርዓት። ብዙሕ ነገራት ናይ ምፍጻም ወይ ናይ ምዕዋት ስነ ስርዓት ዘይኮነስ፣ ናይ ምርጋእ ስነ ስርዓት፣ ናይ ግብረ መልሲ ዘይምሃብ፣ not reacting ስነ ስርዓት። ኣእምሮኻ ናብቲ ናይ ቀደም ልማድ ክመልሰካ ከሎ እናረኣኻዮ፣ ንስኻ ግን ካልእ ምርጫ ትመርጽ ኣለኻ ማለት እዩ። እስከ ሓደ ነገር ብሓባር ንሕሰብ። ኣእምሮኻ ከም ሓደ ዘይተገርሐ ናይ ዱር ፈረስ ጌርካ ስኣሎ። ንዓመታት እዚ ፈረስ እዚ ናብ ዝደለዮ ክጎዪ እዩ ጸኒሑ። ሓደ ሰብ ነቐፌታ ምስ ዝህበካ፣ እቲ ፈረስ ናብ ጥርጣረ ይሃድም። ሓደ ሰብ መልሲ ምስ ዘይህበካ፣ እቲ ፈረስ ናብ ጭንቀት ይጎዪ። ካልእ ሰብ ክዕወት ንስኻ ክትቃለስ ከለኻ፣ እቲ ፈረስ ናብ ቅንኣት ይጋልብ። ንስኻ ድማ ነቲ ፈረስ ተሓንጊጥካ ናብ ዝደለዮ ቦታ እናሰሓበካ ክትሳቐ ጸኒሕካ። ናይ ብሓቂ ርእሰ ተኣማንነት ማለት ነቲ ፈረስ ምግራሕ ማለት እዩ። እዚ ድማ ብልኡምነት ኣይመጽን እዩ። ልጓም ብምሓዝ እዩ ዝመጽእ። ኣይፋልን ናብኡ ኣይንኸይድን ኢና ብምባል እዩ። ደጋጊምካ ነቲ መስመር ብምቕያር ሓድሽ መንገዲ ክሳብ ዝፍጠር፣ ንስኻ ዋና ምዃንካ እቲ ፈረስ ክሳብ ዝርዳእ ትቃለስ። ብተግባር ክረአ ከሎ፣ ሓደ ሰብ ንመዓልትኻ ከባላሽዎ ዝኽእል ነገር ይዛረብ። ሽዑ እቲ ዝለመድካዮ ስምዒት ይስምዓካ። ነቲ ነገር ክትደጋግሞ፣ ርእስኻ ክትከላኸል፣ ወይ ድማ ሓሳባትካ ብኡ ክወሓጥ ትደሊ። ኣብ ክንዲ ነቲ ስምዒት እትስዕቦ ግና ትዕገስ፣ ተስተውዕለሉ። ንርእስኻ ድማ፣ እቲ ዝለመድክዎ ኣገባብ መሊሱ መጺኡ ትብላ። ድሕሪኡ ካልእ ምርጫ ትመርጽ፣ ሓሳባትካ ትቕይር። ከምዚ ኢልካ ድማ ንርእስኻ ተዘኻኽራ። እቲ ንሳቶም ብዛዕባይ ዘለዎም ርእይቶ ናተይ ሓቂ፣ ማለት ሪያሊቲ ኣይኮነን። እቲ ንሳቶም ዝህቡኒ ፍርዲ ሓቂ ኣይኮነን። ቃላቶም ኣነ ሓይሊ እንተዘይሂበዮ ምንም ዓቕሚ የብሉን። ድሕሪኡ ትቕጽል። እዚ ዝኾነሉ ምኽንያት ስለ ዘየገድሰካ ወይ ስለ ዘየሕመመካ ዘይኮነስ፣ ሰላምካ ካብቲ ቅኑዕ እየ ኢልካ ንምርግጋጽ ካብ ዘሎካ ድሌት ንላዕሊ ዋጋ ከም ዘለዎ ስለ ዝወሰንካ እዩ። ምርጋእካ ካብቲ ብሰባት ክትርዳእ ዘሎካ ድሌት ንላዕሊ ዋጋ ኣለዎ። ናጽነትካ ካብቲ ብሰባት ክትፍቶ ካብ ዘሎካ ድሌት ንላዕሊ ዋጋ ኣለዎ። መብዛሕትኦም ሰባት ዝፈሽልሉ ቦታ እዚ እዩ። እዚ ሓደ ግዜ ጥራይ ዝውሰን ውሳነ ይመስሎም። ሓንቲ መዓልቲ ባዕጒጎም ክትስኡ ከለዉ ብሃንደበት ብዛዕባ ርእይቶ ሰባት ዘይግደሱ ሓደስቲ ሰባት ዝኾኑ ይመስሎም። ግን ከምኡ ኣይኮነን ዝሰርሕ። እዚ መዓልታዊ ኣብ መዓልቲ ብዙሕ ግዜ ክትቃለሶ ዝግብኣካ ኲናት እዩ። እቲ ጥንታዊ ልማድካ ንድሕሪት ክስሕበካ ምስ ዝፍትን ደጋጊምካ ክትመርጽ ኣለካ። እታ ቀዳመይቲ ሰሙን ሲኦል እያ። ኣእምሮኻ ነዚ ሓድሽ መንገዲ ክቃወሞ እዩ። ስለምንታይ ንርእይቶ ሰባት ክትግደስ ከም ዘለካ፣ ስለምንታይ ነቲ መልእኽቲ መሰጅ ክትፍትሾ ከም ዘለካ፣ ስለምንታይ ንርእስኻ ክትገልጽ ከም ዘለካ፣ ስለምንታይ ንኻልኦት ንምሕጓስ ክትብል መንነትካ ክትቅይር ከም ዘለካ ብዙሕ ምኽንያታት ክህበካ እዩ። ኣእምሮኻ ንዓመታት በቲ ሓደ ዓይነት ፕሮግራም ክሰርሕ ጸኒሑ እዩ። ስለዚ ብቐሊሉ ኣይክሓልፎን እዩ። ንስኻ ግን ምምራጽ ቀጽል። ኣቓልቦኻ ናብቲ ትኽክለኛ መንገዲ ምምላስ ቀጽል። መን ትኸውን ከም ዘለኻ ንርእስኻ ምዝኽኻር ቀጽል። ቀስ ብቐስ ብጣዕሚ ብዘሕዝን ኣገባብ ቀስ እናበለ ቀስ እናበለ ለውጢ ክመጽእ ይጅምር። ካብቲ ናይ ካልኦት ተቐባልነት ናይ ምርካብ ወልፊ ክትገላገል ከለኻ ናይ መጀመርያ ስምዒትካ ሰባት እንታይ ይብሉኒ ምባል ዘይኮነሉ ግዜታት ክትዕዘብ ክትጅምር ኢኻ። ነቐፌታ ኣብ ክንዲ ዝወግኣካ ከም ማይ ኣብ ልዕሊ ቆርበት ሓርማዝ ክኸውን ይጅምር። እዚ ግን ብተባዕነት ወይ ብሓይሊ ጥራይ ዝመጽእ ኣይኮነን። እዚ ብዛዕባ ስርዓተ ምህናጽ፣ building a system እዩ። ነቲ እትኾኖ ዘለኻ ሰብ ዝድግፍ ሃዋህው ምፍጣር እዩ። ንኹሉ ነገር ክትምርምር ኣለካ። ምስ መን ኢኻ ግዜኻ ተሕልፍ ዘለኻ? ይሃንጹኻ ዶ ወይስ የፍርሱኻ? ንዕቤትካ የተባብዑ ዶ ወይስ ኣብቲ ናይ ቀደም ድኹም ልማድካ ክትተርፍ ይደልዩ? ገለ ኣብ ህይወትካ ዘለዉ ሰባት ኣብቲ ዝነበርካዮ ክትተርፍ ዝደልዩ እዮም። ዕቤትካ የፍርሆም እዩ። ርእሰ ተኣማንነትካ የጨንቖም እዩ። ገለ ዝምድናታት ምስቲ ናትካ ለውጢ ክቕጽሉ ኣይክእሉን እዮም። እዚ የሕምም እዩ። ግን ንኻልኦት ንምሕጓስ ኢልካ ተሸማሪርካ ምንባር ዝያዳ የቐንዙ። እቲ ናይ ሓቂ ፈተና ዓበይቲ ውድቀት ዘይኮኑስ እቶም ደቀቕቲ ነገራት እዮም። እቲ ብመልክዕ ሓልዮት ዝቐርብ ላግጺ፣ እቲ ሕሱም ዘረባ፣ እቲ ሰብ ትሕቲኡ ክገብረካ ዝፍትነሉ ህሞት። ኣብቲ ግዜ እቲ ክትከላኸል ወይ ክትላገጽ ስምዒት ምስ ዝመጸካ፣ ንዑ ተዓጊስካ ብሰላም ክትሓልፎ ምስ ትኽእል፣ ሽዑ ዘይጥቃዕ ክትከውን ኢኻ። ኣእምሮኻ ከም ሓደ ሳይንቲስት ኩን። ኦ፣ እታ ናይ ቀደም ሓሳብ መጺኣ ኢልካ ተዓዘብ። ጋሻ ሓላዊ፣ ጌትኪፐር ኣእምሮኻ ኩን። ኩሉ ዝመጸካ ሓሳብ ሓቂ ኣይኮነን። እቲ ንዓመታት ዝተጻዕነካ ዳውንሎድ ኣረጊት ሶፍትዌር ኣውሪድካ ሓድሽ ክትጽዕን ኣለካ። እዚ መስርሕ እምበኣር ሓደ ግዜ ዝፍጸም ኣይኮነን። ኣብቲ ዝተጸገምካሉ መዓልቲ እውን ምቕጻል ኣይተቋርጽ። ኣብ ክንዲ ትኹሪ ስቕ ኢልካ ትሓስብ እንተመሪጽካ ንሳ ዓወት እያ። ኣብ ነፍሲ ወከፍ ካልኢት ሰባት ብዛዕባኻ ካብ ዘለዎም ኣረኣእያ ንላዕሊ ሰላምካ ክትመርጽ ከለኻ ንሳ ዓወት እያ። ነዞም ዓወታት እዚኣቶም ኣኻዕብቶም። መርትዖታት ህነጽ። ዝተፈላለየ ምርጫ ዝገበርካሎም ህዝብታት ፍጠር። ምኽንያቱ ውዒሉ ሓዲሩ እቶም ህዝብታት ደቓይቕ ክኾኑ እዮም። እቶም ደቓይቕ ድማ ሰዓታት ይኾኑ። እቶም ሰዓታት ድማ መዓልታት ይኾኑ። ድሕሪኡ ድንገት ብዛዕባ እቶም ሰባት ዝሓስብዎ ከይተጨነቕካ ምሉእ ሰሙን ከም ዝሓለፍካ ትርዳእ። ምሉእ ወርሒ ድማ ብናይ ካልኦት ሰባት ስምዒት ኩነተ ኣእምሮ ከይተጸለኻ ትሓልፍ። ሽዑ ኢኻ ክስምዓካ ጅምር። እቲ ዘይናወጽ መሰረት፣ እቲ ብደገ ዝመጹ ኩነታት ዘይቅይሮ ውሽጣዊ ምርግጋእ። ሽዑ ናብ ሓደ ክፍሊ ክትኣቱ ከለኻ ናይ ሰባት ድጋፍ ኣይትደልን። ንኹሉ ሰብ ንምሕጓስ ኢልካ ጸዓትካ ኣይተባኽንን። ንመግለጺ ኣይኮንካን ትነብር። ንስኻ ጥራይ ኢኻ ኣብኡ ኣለኻ። ቅሱን ኢኻ። ኣብ ገዛእ ርእስኻ ዝተመስረትካ ኢኻ። ሰባት እዚ ይስምዖም እዩ። እንታይ ምዃኑ ኣይፈልጡን ይኾኑ፣ ግን ይስምዖም እዩ። ማግኔታዊ ሰሓቢ እዩ። ሓያል እዩ። ንርእሱ ክእውጅ ዘይደሊ ዓይነት ርእሰ ተኣማንነት እዩ። ምኽንያቱ ኣብ መንነትካ ብጥንቃቐ ዝተሰረተ ስለ ዝኾነ። ካብ ነፍሲ ወከፍ ዋህዮ ስብእናኻ ዝተንጸባረቐ እዩ። ግን ሓደ ነገር ንጹር ክገብር፣ እዚ ማለት ዕቡይ ትኸውን ማለት ኣይኮነን። እዚ ማለት ንኻልኦት ትንዕቕ ወይ ዝሑልን ግዲ ዘይብሉን ትኸውን ማለት ኣይኮነን። ናይ ብሓቂ ርእሰ ተኣማንነት ብሓቂ ትሑት ምዃን እዩ። ጌጋታት ንምእማን ድሉው እዩ። ይቕሬታ ንምሕታት ዓቕሚ ኣለዎ፣ ንምስማዕ ድማ ድሉው እዩ። እቲ ፍልልይ ግን ነዞም ነገራት እዚኦም ካብ ምርጫ እምበር ካብ ፍርሒ ተበጊስካ ኣይኮንካን ትገብሮም ዘለኻ። ይቕሬታ ትሓትት ዘለኻ ቅኑዕ ስለ ዝኾነ እምበር፣ እንተዘይሓቲትካ ኣይክፈትወንን እዮም ኢልካ ስለ ዝፈራሕካ ኣይኮነን። ትሰምዕ ዘለኻ ንርክብ ዋጋ ስለ ትህብ እምበር፣ ድጋፍ ንምርካብ ስለ ዝሃረርካ ኣይኮነን። ኩሉ ነገር ዝቕይር ፍሉይ ልምዲ ኣሎ። ነፍሲ ወከፍ ንግሆ ስልክኻ ቅድሚ ምርኣይካ፣ ምስ ግዳማዊ ዓለም ቅድሚ ምርኻብካ፣ ምስ ርእስኻ ን5 ደቂቕ ክትመያየጥ እሞ ናይ መዓልቲ ዕላማኻ፣ ኢንቴንሽን፣ ተቐምጥ። ግብራዊ ዕማማት ዘይኮኑስ፣ መን ክትከውን ከም ትደሊ እዩ ዕላማኻ። ሎሚ ካብ ናይ ሰባት ኣረኣእያ ንላዕሊ ሰላመይ ይመርጽ። ሎሚ ካብ ድጋፍ ንላዕሊ ናይ ሓቂ መንነተይ ይመርጽ። ሎሚ ሰባት ብዝኾነ ይቕበሉኒ ብዘየገድስ ከምቲ ዘለኽዎ ኮይነ ክረአ ይመርጽ። እዚ እንተዘይተኻኢሉ፣ ዓው ኢልካ ንርእስኻ ንገራ። ናብ ዓጽምኻ ክሳብ ዝኣቱ ደጋግሞ። ከምዚ ጌርካ ምንባር ከመይ ከም ዝስምዓካ ይሰማዕካ። ድሕሪኡ ውጻእ እሞ ተግብሮ፣ ፈትኖ፣ ልመዶ። ኣብ ነፍሲ ወከፍ ርክባት፣ ኣብ ነፍሲ ወከፍ ውሳነ፣ ኣብ ነፍሲ ወከፍ ናብቲ ድሕሪት ዝጎተካ ናይ ቀደም ባህርያት፣ ናብቲ ዘቐመጥካዮ ዕላማ ተመለስ። ምሸት ድማ ገምግም። ንርእስኻ ንምኹናን ወይ ንምውቃስ ዘይኮነ፣ ንምዕዛብ። ኣብ ዘየድልየሉ ቦታ ኣበይ እዩ ግብረ መልሲ ዝሃብኩሉ? ኣበይ እዩ ድጋፍ ዝደለኹሉ? ኣበይ እዩ ንመንነተይ ኣሕሊፈ ሂበዮ? ብሕፍረት ዘይኮነስ፣ ብተገዳስነትን ብርሕራሐን ንጽባሕ ዝሓሸ ንምግባር ብዝተኣትወ ቃል ኪዳን ገምግም። ናይ ሓደ ሰብ እምቢታ፣ ሪጀክሽን፣ ብዛዕባ ክብሪ ነፍስኻ ዘጠራጥረካ ዝነበረ፣ ሕጂ እቲ ጉዳይ ብዛዕባ ምጥዓም እምበር ብዛዕባ ዋጋኻ ከም ዘይኮነ ትርዳእ እሞ ጉዕዞኻ ትቕጽል። ናይ ሓደ ሰብ ዓወት ትሕትና ከም ዝስምዓካ ዝገብር ዝነበረ፣ ሕጂ ብልቢ ተብዕለሉ። ምኽንያቱ ናቱ ዓወት ናትካ ዓወት ኣይቅንስን እዩ። ንዝኾነ ነገር ግብረ መልሲ ዘይምሃብ፣ reacting to nothing ማለት እዚ እዩ። ስምዒት የብልካን ማለት ኣይኮነን። ግዲ የብልካን ማለት ኣይኮነን። ግዳማዊ ፍጻሜታት ንውሽጣዊ ኩነታትካ ክውስኖ ኣይትፈቅድን ማለት እዩ። ነዚ ስምዒት ትስምዖ፣ ትፈልጦ፣ ተሕልፎ። እዚ ፕሮሰስ እዩ። ብድሕሪኡ ኣብቲ ኩነታት መን ክትከውን ከም ዘለካ ትመርጽ። መብዛሕትኦም ሰባት ምሉእ ብምሉእ ብኹነታቶም ዝምርሑ እዮም። ጽቡቕ ነገር እንተጋጢሙ ይሕጎሱ፣ ሕማቕ እንተጋጢሙ ይሓዝኑ። ሰብ እንተፈትይዎም ክቡራት ከም ዝኾኑ ይስምዖም፣ እንተዘይፈትይዎም ድማ ከም ዋጋ ዘይብሎም ይስምዖም። ኣብ ናይ ስምዒት ዕንክሊል እዮም ዘለዉ። ስለምንታይ ኩሉ ግዜ ከም ዝደኽሙ ድማ ይግረሙ። ምኽንያቱ ናይ ስምዒት መቆጻጸሪ ንገዛእ ርእሶም ዘይኮነስ ንኹሉ ሰብን ንኹሉ ነገርን ሂቦም ስለ ዘለዉ እዩ። ንስኻ ግን ነቲ መቆጻጸሪ፣ ሪሞት ኮንትሮል፣ ወሲድካዮ ኢኻ። ከምዚ ትብል ኣለኻ፣ ሰላመይ ናተይ እዩ፣ ክብረይ ናተይ እዩ፣ ርእሰ ተኣማንነተይ ናተይ እዩ። ንዝኾነ ሰብ ድማ ኣሕሊፈ ኣይህቦን እየ። ነቲ ዝነቐፈኒ ሰብ፣ ነቲ ዕድል ዝኸልኣኒ፣ ነቲ ዘይተዓወተ ርክብ፣ ነቲ ገና ዘይበጻሕክዎ ሸቶ፣ ንሓደ እኮ ኣይህቦምን እየ። ንሳቶም ብዛዕባ ርእሰይ ዝስምዓኒ ነገር ክውስኑ መሰል የብሎምን። ግን እዚ እዩ እቲ ዝኸበደ ክፋል። ምኽንያቱ ኩነታት ብሓቂ ሕማቕ ኣብ ዝኾነሉ ግዜ እውን እዚ ክትገብር ስለ ዘለካ። ብሓቂ ምስ እትወድቕ፣ ጌጋ ምስ እትፍጽም፣ ወላ እኳ ነገራት ከምቲ ዝደለኻዮ ምስ ዘይከዱ፣ ሽዑ እዩ እዚ ልምምድ እዚ ብሓቂ ዝፍተን። ምኽንያቱ ኩሉ ነገር ጽቡቕ ክኸይድ ከሎ ምትእምማን ክህልወካ ቀሊል እዩ። ዋላ ሓደ ነገር ኣብ ዘይተፈጸምካሉ እዋን ንዝኾነ ነገር ግብረ መልሲ ዘይምሃብ ቀሊል እዩ። እቲ ናይ ሓቂ ፈተና ህይወት ብጽፍዒት ክትሃርመካ ከላ እዩ። ናይ ሓቂ ክሳራ፣ ናይ ሓቂ ውድቀት ከቢድ ስቓይ ከጋጥመካ ከሎ፣ ሽዑ ዶ ምርጫኻ ክትውስን ትኽእል? ማእከልካ ምርግጋእካ ክትሕሉ ትኽእል? ኩነታት ኣይበቅዕን እዩ፣ ኣይትበቅዕን ኢኻ ኢሎም እናወጨጩ ከለዉ መን ምዃንካ ክትዝክር ትኽእል? ኣዝዩ እቲ ፈተነ፣ እቲ ዘይንደር ርእሰ ምትእምማን ዝቕረጸሉ ቦታ እዚ እዩ። ኣብ ግዜ ዓወት ዘይኮነስ ኣብ ግዜ ስዕረት እዩ ዝፍጠር። ኩሉ መንነትካ ክትሓድጎ ኣብ ዝድለየሉ እዋን፣ ኩሉ ግዳማዊ ምልክታት ከም ዘይትበቅዕ ክነግረካ ከሎ፣ እቲ መርትዖታት ድማ ተስፋ ቆሪጽካ ናብቲ ዝነበርካዮ ክትምለስ ዘገድደካ ኣብ ዝመስለሉ እዋን፣ ሽዑ'ዩ እግርኻ ኣጽኒዕካ ክትቀውም ዘለካ። ሽዑ'ዩ እቲ ኣብ ዙርያኻ ዝፈርስ ዘሎ ኩሉ እናርኣኻ፣ "እዚ ኣይገልጸንን እዩ፣ እዚ ኣይቆጻጸረንን እዩ፣ እዚ ኣብ ልዕለይ ይፍጸም ኣሎ፣ ግን ኣብ ውሽጠይ ኣይኮነን ዝፍጸም ዘሎ" ክትብል ዘለካ። ኣብ ህዝቢ ድማ ኣብ ውሽጥኻ መሰረታዊ ናይ ኣጠማምታ ለውጢ ይፍጠር። ምኽንያቱ ብሰላም ንምንባር ነገራት ብግቡእ ክኸዱ ከም ዘለዎም፣ ተቐባልነት ንምርካብ ድማ ሰባት ክፈትዉኻ ከም ዘለዎም ንምሉእ ህይወትካ ሒዝካዮ ዝነበርካ እምነት ትርድኦ። ኣብቲ ኩነት ከይተገደስካ ንርእስኻ ክትመርጽ ከለኻ፣ እዚ ኩሉ ሓሶት ምዃኑ ንርእስኻ ተረጋግጸላ። ንስኻ ወትሩ ደሓን ኔርካ፣ ወትሩ ብቑዕ ኔርካ፣ ወትሩ እኹል ኔርካ። ግዳማዊ ወይ ናይ ሰባት መርትዖ ኣብ ምድላይ ስለ ዝነበርካ ጥራይ ኢኻ ክትርእዮ ዘይከኣልካ። እታ ንርእስኻ እትመርጸላ ህሞት ብዘየገድስ እቲ ኩነታት፣ እቲ ኩሉ ዝነበረ ነገራት ሓሶት ከም ዝነበረ ንርእስኻ ተመስክረላ። ኩሉ ግዜ ደሓን ኢኻ ኔርካ፣ ኩሉ ግዜ ብቑዕ ኔርካ። ክትርእዮ ጥራይ ኣይከኣልካን ኔርካ፣ ምኽንያቱ ካብ ርእስኻ ወጻኢ መረጋገጺ ክትደሊ ትቃለስ ስለ ዝነበርካ እዩ። እቲ ዓቢ ለውጢ እዚ እዩ። ኩሉ ነገር ዝቐለለሉ ህሞት ኣይኮነን። ኩሉ መልሲ ዝረኸብካሉ ህሞት እውን ኣይኮነን። እንታይ ደኣ፣ ኩሉ ነገር ክቐልል ከም ዘይብሉ ዝተረዳእካሉ ህሞት እዩ። ንኹሉ መልሲ ክህልወካ ኣየድልን እዩ። ንርእስኻ ጥራይ እመና፣ ባዕልኻ መንገዲ ክትረክብ ኢኻ። ኣብዚ ቦታ እዚ ክትንቀሳቐስ ምስ ትጅምር፣ ኩሉ ይቕየር። ፈለማ ብደገ ዘይኮነስ፣ ብደገ ነገራት ተመሳሳሊ ክመስሉ ይኽእሉ እዮም። ብውሽጢ ግን ፍጹም ዝተፈለየ ሰብ ኢኻ። ናብቶም ቀደም ዝነበርካዮም ክፍልታት ትኣቱ፣ ግን ከምቲ ናይ ቀደም ሰብ ኣይኮንካን። ተመሳሳሊ ዕላል ተካይድ፣ ግን ካብ ተመሳሳሊ ቦታ ኣይኮንካን እትመጽእ ዘለኻ። ተመሳሳሊ ብድሆታት የጋጥመካ፣ ግን ብዝለዓለ ናይ ንቕሓት ደረጃ ኢኻ ግብረ መልሲ ትህብ። ሰባት የስተውዕሉ እዮም፣ እንታይ ከም ዝተቐየሩ ኣይፈልጡን ይኾኑ፣ ግን ይስምዖም እዩ። ገሊኦም ይሓስቡ፣ ገሊኦም ይሰግኡሉ፣ ገሊኦም ድማ በቲ ናይ ቀደም መንነትካ ስለ ዝለመዱ በቲ ሓድሽ መንነትካ እንታይ ከም ዝገብሩ ይጠፍኦም። እዚ ድማ ጸገም የብሉን፣ ምኽንያቱ እዚ እትገብሮ ዘለኻ ንዓኣቶም ኢልካ ኣይኮንካን፣ ንገዛእ ርእስኻ ኢኻ ትገብሮ ዘለኻ። እዚ ብሓቂ ከመይ ከም ዝመስል ኣብ ኣእምሮኻ ስኣሎ። ንግሆ ትበራበር፣ ብንግሆኡ እንታይ ከም ዝሓለፈካን ንምርኣይ፣ ሰባት እንታይ ይብሉ ከም ዘለዉን ንምፍላጥ፣ ወይ ናይ ሰባት ህይወት ንምርኣይ ስልክኻ ካብ ምልዓል ክትቁጠብ ኢኻ። ምስ ርእስኻ ጥራይ ብህድኣት ትመያየጥ። እዚ ድማ ደጊም ጭንቀት ኣይፈጥረልካን። ሓደ ነገር ዝጎደለካ ኮይኑ ኣይስምዓካን። ሰላማዊ፣ ምሉእ ቅሳነት ዘለዎ ኮይኑ ይስምዓካ። ንመዓልታዊ ንጥፈታትካ ትዳሎ። ብዛዕባ ኣቀራርባኻ ወይ ንመን ክትርኢ ከም ትኽእል፣ ንሳቶም እንታይ ክሓስቡ ከም ዝኽእሉን ብምጭናቕ ኣይትውጠጥን። ንስኻ ህላወኻ ጥራይ ኢኻ ተረጋግጽ። ክሳብ ክንድዚ ቅልል ዝበለ ህይወት ክህሉ ይኽእል ኢልካ ዘይገመትካዮ ይፈኹሰካ። ናብ ስራሕ ወይ ትምህርቲ ትኸይድ፣ ሓደ ሰብ ድማ ንዓኻ ንምቑጣዕ ዝተመደበ ነገር ይዛረብ። ምናልባት ብላግጺ ዝተሸፈነ ሕሱም ዘረባ ክኸውን ይኽእል። ን3 ሰዓታት እንታይ ማለት ምዃኑ ኣብ ክንዲ ምትንታን፣ ኣብ ክንዲ ምሕራቕ፣ ግብረ መልሲ ምሕሳብ ክምስ ትብል። ናይ ሓሶት ክምስታ ዘይኮነስ፣ ንሕርቃንካ ትሓብኣሉ ፍሽኽታ ዘይኮነ፣ ናይ ሓቂ ፍሽኽታ። ምኽንያቱ ንሳቶም ዘይተረድኦም ነገር ተረዲእካ ኣለኻ። ቃላቶም ንስኻ ሓይሊ እንተሂብካዮ ጥራይ እዩ ሓይሊ ዘለዎ። ንስኻ ድማ ምንም ሓይሊ ኣይሃብካዮን። መዓልትኻ ትቕጽል። ክንደይ ዝኣክል ጸዓት ከም ዘለካ ከተስተውዕል ትጅምር። እቲ ቀደም ኣብ ጭንቀት፣ ኣብ ብርቱዕ ሓሳብ፣ ተቐባልነት ኣብ ምንዳይ ንሰባት ንምሕጓስ ተጥፍኦ ዝነበርካ ጸዓት ሕጂ ምሳኻ ኣሎ። ዘይክማህ ርእሰ ተኣማንነት ሃንደበት ብሓደ መዓልቲ ተበራቢርካ እትረኽቦ ነገር ኣይኮነን። ንውሑዳት ዕድለኛታት ጥራይ ዝወሃብ ህያብ እውን ኣይኮነን። ደጋጊምካ እትወስዶ ውሳነ እዩ። ብፍላይ ድማ ኣብቶም ዝኸበዱ መዓልታት፣ ሓይልኻ ንሰባት ካብ ምሃብ ዓጊትካ፣ ንናይ ገዛእ ርእስኻ ሰላም፣ ክብሪ፣ ከምኡውን መንነት ሓላፍነት ክትወስድ እትገብሮ ውሳነ እዩ። እቲ ሓቂ፣ ዓለም ወትሩ ናይ ገዛእ ርእሳ ርእይቶ ክህልዋ እዩ። ሰባት ወትሩ ክፈርዱኻ፣ ክነቕፉኻ፣ ብጌጋ ክርድኡኻ ወይ ክጠራጠሩኻ እዮም። እዚ ፍጹም ኣየቋርጽን እዩ። ግብረ መልስኻ ግን ንህይወትካ ባዕልኻ ካብ ምቁጽጻር ኣይተቋርጽ። ብሓቂ ዘየገደሱ ነገራት ግብረ መልሲ ከይሃብካ ክትሓልፎም ምስ እትመሃር፣ ምስ እትኽእል፣ ነቲ ቀደም ተባኽኖ ዝነበርካ ጸዓትካ ይመልሶ። ነቲ ሰላምካ ዝሰርቀካ ንጹር ኣእምሮ ትመልሶ። ካብ ኩሉ ንላዕሊ ድማ ንርእስኻ ትመልሳ። ናይ ሓቂ ርእሰ ተኣማንነት ስቕ ዝበለ እዩ። ንኣቓልቦ ወይ ንናእዳ ኣይጭነቕን እዩ። ብርግኣትን ብዘይምንውዋጽን ዝነብር ጥራይ እዩ። ዋጋኻ ብርእይቶ ካልኦት ሰባት ከም ዘይውስኽ ወይ ከም ዘይቅንስ ተረዲእካ ብህይወት ናይ ምስጓም ዓቕሚ እዩ። ነገራት ኣብ ዝበላሸወሉ፣ ሰባት ኣብ ዝጠራጠሩኻ፣ ከምኡውን መንገዲ ግልጺ ኣብ ዘይኮነሉ እዋን ንቕድሚት ናይ ምስጓም ሓይሊ እዩ። ስለዚ ካብዚ ህሞት እዚ ጀሚርካ እዚ ይዘከርካ። ሰላምካ ናትካ እዩ፣ ክትሕልዎ ድማ ይግብኣካ። ክብረትካ ባዕልኻ ትውስኖ እዩ። ርእሰ ተኣማንነትካ ድማ ኣብ ዙርያኻ ዘሎ ዓለም ብምቁጽጻር ዘይኮነስ፣ ነቲ ዘጋጥመካ ነገራት ብእትህቦ ግብረ መልሲ እዩ ዝህነጽ። ናእዳ ሰባት ካብ ምስዓብ ዕረፍ። ምስ ትጽቢት ካልኦት ሰባት ንምስምማዕ ኢልካ ንርእስኻ ኣይተነኣእሳ። ካብ መንገድኻ ንምውጻእ ንዝፍትን ዝኾነ ንእሽቶ ነገር ምላሽ ምሃብ ደው በል። ጸኒዕካ ቁም። ርጋእ በል። ዓለም ከተናውጸካ ክትፍትን ከላ መን ምዃንካ ዘክር። ምኽንያቱ ንኹሉ ነገር ምላሽ ምሃብ ዘቋረጽካሉ ህሞት ብሓቂ ዘይትሰዓር እትኾነሉ ህሞት እዩ።